سلامات عني هبلي كورات فتوات تخطاتلتي مدف سبوعين تايمس لمون كم تلموده الساعة الزحرنا لكم حتصرتن وانا زبلنا ام حبريتات حزنا لكم مسينا لنا نسانا مكت لكم نقدم فلما عندنا تاتونا بخم كنبل صمرو ايرتران تجرين تتناخيرو مقصالو تقاليصم زرزرو كنكافلكم هنا بخالي حبريتا كورات فتوات تخطاتلتنا سراويت ايرترا مريت تجرين مئتاو ندا تقالص يركم ابزو قداي ميديانا زرخبو حبريتا كنكافلكم هنا بخالي وغن بأنفت معرب تجري ببز حز تسقع السراويت ميستراوي أتسلالفو تقالي اللهم يتسلالفان تاي مسن حدا خلتنا بنا بزرزرنا بخم نعرو حبريتا كهلونا يوم قبل لما تستسمع عزيز حقو زيناون كنا كافلكم إلى لايك كومنت شير سبسكرايب قالي زنقو ببزر لكمو سنة صانحيت أبا كتما لما طعام بالحامسان حدن عمت مجمار زتودب عدك أو قالس حزب تجرين لدى تودب حزب ويان حارنا تجري بزل على صنبل إنرات خبريركم حزبي كتما لما طعن كبابيان أبا قولناتات إتا كتما بموطع بعل عسرت حدن لكاتيت بستفل عليه الدمكات إنرخبرو يركبو ننوح زبالة اوان آبت حتو وررت حيل زيسان حتى كتما لما طعب بركز زبول قفعتات كت انقد مصنحة زيزكار يوم كاب قرب اوان جميرو دما سرعة بلسقنا آبتا كتما حسوس قزي عواج بمواجم حزبي كم لبعاتيو كي يوصه كبيد عنكفات خوينو صنحة انتخون باز مقنات حزب اتخوابي زي تفرالي طرعن كقربه صنحيوم يخون بر آبا كبيد شكونات صنحة حزبي كتما لما طعن كبابيان كرمي حدا السومونات نتخباب توقص عصيرو تحت كوماند بوست غيرون دا محدر صنح سراويت مكلخال إثيوبيا تسراريو كوص مس مخالطة تحيزم نابز نبرو سلام لمعاتن كملسكي اليوم باز مقنياتو ون مبل 50 حدن عمت صنبله لكاتيت 10 حدن دخبر زركب حزبي كتما لمطان كبابيان لما عنتي باستفلالي ملكه نتبع بدمقت اندخبر يركب قلنا قلني 10 اشحات حزبي وردا رايا لمطان كتما لمطان زي تساتفولم سلفي بعل 10 حدن لكاتيت مقماته حق انباباون تساليتلهم ابا كتما لمطا يكايدا بزلو صنبل بعل 10 حدن لكاتيت قلنا قلني اتي ب10 تتاشحات زقصر حزبي وردا رايا لمطان كتما لمطان زي تساتفول زلو دموع سلفي اتخبر بعل سنه سرعت منبر حق انبابا نسواتو ون ابا معرفو جغانو سمعات اتا ختما تساليتيوم من محدار كتما مقله السدرا سوعته كتما مقله كالاي زور عدل بوتا مسرح بوتا ككايد مخانه فليتو ابا زحلف عمت من محدار كتما مقله نحمش تشحن 600 سدرا سوات عصا منبر عدل مريته اوصيو منبارو زذكر خوينو زقصل سلوس دبا كالاي زور سنه سرعته موصع عصا كسالط مخان تغليصلو من محدار كتما مقله نابه دمص ويانه تግራይ ابا زلاخو حبريتا كم زملخቶም ابا كالاي زور عدل منبري مسرح بوتا تتقمت نزخون سدرا سوات كتما مقلم سولو سعرت 10 لكاتيت 2018 عام تمرت باق قصصرا غز لك ساعات شومنت دحر قطري سنه سرعت موصعصا ككايد مخانو علاو غيرلو تسنه سرعت موصعصا بقطتا فنو دمص ويانه تግራይ زم حلالف انتخون تتقمت اتعدل كاب كفله كتمام زتوكلوا تساتفتي اب زلولم تسنه سرعت كم زكايدون اتبمحدار حبيرلو بمخان دما تتقمت اتعدل بمحدار كفله كتماكم زتوحابكم مأتو ورقت بمحزم اب الدراش بوبو هيل هيلتوب هوتيل كتركبو زعدم خوينو ابت مدرخ زركبو كركبو زي يخولو سب مسل دما تعصا ناي موصا مرحا قبري بقطتا فنو دمص ويانه تግራይ ككتاتلو كم زخولو ممحدار كتما مقله اب ززركو حبريتا طويسلو صمدو حزون تطناخيرو مقصالو زملاخوتو حبريتا كاب هاجر السودان እንዳወጽ ቃልጽሎም ይርከቡ አብ ሀገረ ሱዳን ክልል ከሰላ ዞባ ሓልፈ ጃዲዳ መበል 51 ዓመት ልደት ሕወሓት 11 ለካቲት ብዝልዓለ ድምቀት ህዝብታት ትግራይ ኤርትራን ሱዳንን ኣብ ዝተረኸቡሉ እንዳተኸበረ ይርከብ እዚ ዘይሃስስ ብሩህ ታሪክ ህዝብ ትግራይ ዝኾነ ብደምን ዕፅንትን ስዋ ዝተሃነጸ ህዝብ ትግራይ ብመሪር ቃልሲ ወጽዓ ቀንጢጡ ናብ ድሙቕ ብሔራዊ ክብርታት ዘሰጋገረ ከምውን ሓድነትና ኣስጢምና ንጽንዓታዊ ኩናት ብምምካት ፉሊ ሳይንሳዊ ብቃትን ቀየን ዘስነቀ ክቡር በዓልዩ በዓል 11 ለካቲት ኢሎም ኣይተቢና ማባይ አቦ ወንበር ማህበር ተጋ
ተጋሩ ሱዳን ጫንፈር ሓልፍ ጀዲድ ገሊጾም ኣለዉ ኣብ ሃገር ሱዳን ዞባ ሓልፍ ጀዲድ ጽምብል 11 ልካትት ምስ ኤርትራውያን ሱዳናውያን ብሓባር ዝተኸበረ ኮይኑ ብሄራዊ ሓድነትና ንምውሓስ መሰል ዓርሰ ውሳንና ብቃልስና ንምርግጋጽ ብዝብል መሪሕ ጭርሖ ይኽበር ከም ዘሎ ዝበጽሕና ሓበሬታ ዘመላኸተ ኣብቲ በዓል ዝተረኸቡ ተወከልቲ ዝተፈላለዩ መንግስታዊ ትካላትን መራሕቲ ጣብያታት ርክብ ህዝብታት ብምድጋፍ ኣብ ጎን ህዝቢ ኤርትራን ትግራይን ጠጠው ከም ዝብሉ ቃል ኣትዮም ክብል ርክብ ህዝብን ማሕበር ተጋሩ ሱዳን ሚካኤል ቡሉ ንድምፂ ወያነ ትግራይ ኣብ ዝለኣኾ ሓበሬታ ጠቂሱሉ ኣብ ልዕሊ ትግራይ ኩናት ክእወጅ እንዳተማሕፀኑ ዝርከቡ ተጋሩ ባንዳታት ሰራዊት ኤርትራ ናብ ትግራይ ኣትዩ ዝብል ብዕራይ ወለደ ሓበሬታ ብምስርጫው ስርዓት ብልጽግና ኣብ ትግራይ ካሊ ጆኖሳይድ ኩናት ንኽውልዕ እንዳተማሕፀኑ ይርከቡ እዞም ልዕሊ ዓዶም ህዝቦምን ክብሮምን ንኸብዶም ዘቐደሙ ባንዳታት ተጋሩ ማሕበራዊ ሚድያታት ብምጥቃም ህዝቢ ክደናገር ህዝቢ ክርዕድ ኩናት መፀ ዝብል ፈጺሙ ብዕራይ ወለደ ሓበሬታ እንዳሰራጨው ይርከቡ ብርግጽ ስርዓት ብልጽግና ናብ ኩሎም መዋስ ሰንት ትግራይ ሰራዊት በመወፋር ነኻሊ ደማው ኩናት ይዳሎ ከም ዘሎ ብምስሊ ዝተሓረገዙ ጭቡጥ መረዳእታ ይወጽዋላ ኳን ተሓሎ እቲ ኩናት ትግራይ ጀሚራቶ ኤርትራ ወነ ዶብ ሰጊራ ኣትያ ሉዓላዊ ግዛት ኢትዮጵያ ጥሒሳ ዝብል ክስታት ብምቕራብ ዳግም ብዕራይ ወለደ ሓበሬታ እንዳቕረቡ ይርከቡ ከም ዝፍለጥ ስርዓት ብልጽግና ሰሜን እዝ ክሕደት ተፈጺሞ ብዝባኑ ብኻራት ወጊ ዝብል ብዕራይ ወለደ ሓበሬታ ብምስርጫው ኣብ ልዕሊ ትግራይ ታሪክ ዘይርሶ ጆኖሳይድ መፈጻሙ ዝዝከር እንትኸውን ሕዚ ከዓ ሰራዊት ኤርትራ ዶብ ኢትዮጵያ ሰጊሩ ናብ ብርክት ዝበሉ ከባብታት ትግራይ ኣትዩ ዝብል ፈጺሙ ካብ ሓቂ ዝረሓቐ ሓበሬታ እንዳሰራጨው ይርከቡ ሰራዊት ኤርትራ መሬት ትግራይ ምርጋጹን ምእታውን ብምስሊ ዝተሓገዘ ሓበሬታ ከቕርቡ ዘይከኣሉ እዞም ሸየጥቲ ዓዶም ዝኾኑ ባንዳታት ተጋሩ ሰራዊት ትግራይ ዝኽደኖ ክዳን ተኸዲኖም ናብ መሬት ትግራይ ኣትዮም ዝብሉ ፈጺሙ ንምእማኑ ዘጽግም ሓበሬታ እንዳሰራጨው ይርከቡ ህዝቢ ትግራይ ሕዚ እውን ሕሪኡ ሰላም ምዃኑ በተደጋጋሚ እንዳገለጸ ይርከብ ውድብ ህዝባዊ ወያነ ሓርነት ትግራይ እውን በተደጋጋሚ ናብ ሕብረት ኣፍሪካ ዝጽሓፈ ደብዳቤ ኾነ ኣብ ሶምናዊ መልእኽቱ ሕሪኡ ሰላም ምዃኑ ዘለዎ ፖለቲካዊ ኣፈላላይ ብዘተ ክፍታሕ ጻውዒት ዋላ ኳ ተቕረበ ጸማም እዝኒ ብምኻብ ዘለዎ ሙሉእ ወተሃደራዊ ዓቕሚ ናብ መዋስንቲ ትግራይ ዘዋፍር ዘሎ ስርዓት ብልጽግና ብግልጺ ደላይ ኩናት ምዃኑ እንዳተረጋገጸ ይርከብ እዚ ከምዚሉ እንዳሃለው ክብራትን ፈትዋትን ተከታተልተና እዋናዊ ሓበሬታ ብፍላይ ድማ ወተሃደራዊ ምንቅስቃስ ስርዓት ብልጽግና ብግንባር ጸለምትን ዞባ ምዕራብ ትግራይን ዝምልከት ሓበሬታ ክነካፍለኩም ኣብዚ ሕዚ እዋን ኣብ ክልቲኡ ግንባራት ማለት እውን ብግንባር ጸለምትን ምዕራብን ሰፊሕ ናይ ሓይሊ ምትእኻብ ይረአ ከም ዘሎ እዮም ፍልፍላት ዝጠቕሱ ምንጭታትና እቲ ዝረአ ዘሎ ዝርዝር ወተሃደራዊ ምንቅስቃስ ከም ዝስዕብ ሊኢኾምልና ኣለዉ ናባኹም ክነብሎም ግንባር ጸለምቲ እዚ ግንባር እዚ በ10ኛ እዚ ዝምራሕ ኮይኑ ቀንዲ ማእኸሉ ኣብ ማይ ጸብርን ደባርቅን ብምግባር ኣብ ትሕቲኡ ክልተ ኮራት ኣሰሊፉ ይርከብ ኮራ 501 ሰለስተ ክፍለ ሰራዊት ዝሓቆፈ እንትኸውን ክፍለ ሰራዊት 34 51ን 68 ምዃኖም እውን ተረጋጊጹሉ ሽፍኖም ትጽቢት ዝተገበረሉ ከባብታት ድማ ዙርያ ማይ ጸብሪ ጣብያ ማይ ተኽሊ ፍሉይ ቦታ ማይ ጎይሹን ከባቢ ገዳም ዋልድባ ምዃኑ እውን ተሓቢሩሉ ምዕራብ ግንባር ድማ ወልቃይትን ጸገዴን ሕሞራን ዝሓቆፈ እንትኸውን ኣብዚ ግንባር እዚ ሰፊሕ ናይ ክፍለ ሰራዊት ዝርግሐ ከም ዘሎ ዝተገለጸ ኮራ 503 ሰለስተ ክፍለ ሰራዊት ሓቂፉ ኣብዚ ግንባር እዚ ዝተሰለፈ እንትኸውን ክፍለ ሰራዊት 63 78ን 92 ምዃኖም ተጠቂሱሉ ዝሽፍንዎ ከባብታት ድማ ወረዳ ቃፍታ ሕሞራ ካብ ማይ ተመን ጀሚሩ ክሳብ ማይ ካድራን ኣብርሃ ጅራ ምዃኑ ተገሊጹሉ ኮራ 502 ድማ ክልተ ክፍለ ሰራዊታት ዝሓቀፈ እንትኸውን ክፍለ ሰራዊት 66ን 62 ድማ ኣብ ዝኾርዚ ዝተጠቃለሉ ምዃኖም ተገሊጹሉ ዝሽፍኖ ከባቢ ድማ ቅድሚ ሕጂ ኣብ ዙርያ ጎንደርን ኣዲስ ዘመንን ዝነበረ ኮይኑ ሕጂ ግን ኣብ ወረዳ ወልቃይት ከባቢ ዓዲ ጸጸር ክሳዕ ሞጎድን ዛሬማን ሰፊሕ ቦታ ከም ዝተዘርግሐ እዩ ዝተገለጸ ኮር 504 ድማ ሓደ ክፍለ ሰራዊት ከም ዝሓቆፈ ዝተገለጸ ክፍለ ሰራዊት 97 እዚ ክፍለ ሰራዊት ዝሽፍኖ ከባቢ ድማ ብብርኪ ሻለቃ ዝተወደበ መካናይዝድ ሓይል ኮይኑ ኣብ ወረዳ ወልቃይት ካብ ማይ ጥርዓነ ክሳዕ ተከዘ ከባቢ ጸሊሞ ዝተዘርግሐ ምዃኑ ተገሊጹሉ ኮር 304 ድማ ሰለስተ ክፍለ ሰራዊት ሓቂፉ ተሰሊፉሉ ክፍለ ሰራዊት 64 74ን 77 ምዃኖም ዝተገለጸ እንትኸውን ሁነታቱ ናብ ወረዳ ወልቃይት ጣብያ ዓዲ ጃሹ ሓድሽ ዝኣተወ ሓይሊ ምዃኑ ዝበጽሕና ጭቡጥ መረዳእታ የመላኽት